በስመ አብ ወወልድ ወመንፈስ ቅዱስ አሐዱ አምላክ ወውእቱ ይወልድ ዓመታት ወመዋዕለ ንሱ ዘመናትን ወርሓትን ይለዋውጥ። ክቡራትን አመንቲ ክርስትና በሓፈሻ ኣብ ሃገርን ወፃእን እትነብሩ ኩልኹም ኤርትራውያን እንቋዕ ናብ ርእሰ ኣውደ ዓመት ቅዱስ ዮሐንስ ኣብጽሓናን ኣብጽሓኩምን ነቢይ ዳንኤል ወውእቱ ይወልድ ዓመታት መዋዕለ ምባሉ እግዚአብሔር ሓጋይን ከረምትን ምርኮን ምምላስን ከምኡውን ንዘመናት ካብ ዘመነ ማቴዎስ ናብ ዘመነ ማርቆስ ካብ ዘመነ ማርቆስ ናብ ዘመነ ሉቃስ ካብ ዘመነ ሉቃስ ናብ ዘመነ ዮሐንስ ዝልውጥን ንሱ እዩ በመባል ናይ እግዚአብሔር ስራሕ ከም ዝኾነ ገለጸ። በዚህ መሰረት እንሆ ካብ ዘመነ ሉቃስ ናብ ዘመነ ዮሐንስ ኣብጽሓና ኣሎ። ቅድስት ቤተ ክርስቲያን ነዛ ዕለት ብኽብ ዝበለ ብድምቀት ተኽብራን ተብዕላን ኣላ። እዛ ዕለት እዚኣ ናይ ዘመነ መለዋወጢ ርእሰ ኣውደ ዓመት ቅዱስ ዮሐንስ ተባሂላ ትጽዋዕ። ዮሐንስ ማለት ፍስሐ ወሐሴት ሓጎስን ደስታን ማለት እዩ። መጥመቀ መለኮት ቅዱስ ዮሐንስ ናይ ዘመን ብሉይ ዛዛሜ ናይ ዘመነ ሐዲስ ጀማሪ ኮይኑ ካብ ዘመነ ብሉይ ናብ ዘመነ ሐዲስ ካብ ነቢያት ናብ ሐዋርያት ዘሰጋገረ ድልድል ብምዃኑ ብስሙ ይጽዋዕ። ርእሰ ኣውደ ዓመት ናይ መዓልትን ለይትን መጀመርታ በዓላትን ኣጽዋማትን ናይ ዓመት ዝሰዓረሉ ስለ ዝኾነ ርእሰ ኣውደ ዓመት ተባሂሉ ይጽዋዕ። ኣረጊት ዘመን ሓሊፉ ሓዲስ ዘመን ንሳገረሉ ዕለ ስለ ዝኾነ ነዚ ፈሊጡ ድማ ነቢይ እግዚአብሔር ዳንኤል ንሱ ዘመናትን ወርሓትን ይለዋውጥ ኢሉ ተመስገነ። ንሕናውን ከምቲ ናቱ ዕድመ ዝሃበና እግዚአብሔር እነመስግነላ ዕለት እያ። ከምቲ ሐዋርያ ቅዱስ ጳውሎስ ከመይ ከም እትነብሩ ፍለጡ፣ እቲ ዘመኑ ክፉእ እዩ እሞ ነዚ ዓለም እዚ እናናዓክምዎ ከም ዓያሹ ዘይኮነስ ከም ፈላጣት ብንጽህና ነበሩ። ስለዚ ፍቃድ እግዚአብሔር ኣስተውዕሉ እምበር ዓያሹ ኣይትኹኑ ከም ዝብል እግዚአብሔር ዝሃበና ጊዜ ጽድቂ እምበር ሓጢአት ክንዕድገሉ ኣይኮናን። ስለዚ ንትኪት ወጊና ንስራሕ ክንተግህ ቤተ ክርስቲያን መልእኽታ ተመሓላልፍ። ንሕናውን ብኸመይ መንገዲ ኢና ኣብዚ ሓዲስ ዘመን ዝነበረና ኣረጊት ሰብነትና ማለት ናብ ሓጢአት ይመርሑና ተግባራት ሓዲግና ናብ ጎደና ጽድቂ እንጓዓዘሉ ሓዲስ ህንፃ ሰብነትና እንሃንጸሉ ክንሓስብ ይግባእ። ብተወሳኺ ሐዋርያ ቅዱስ ጳውሎስ ኣረጊት ኣተሓሳስባና ክቕየር ከም ዘለዎ ክረድእ እንከሎ ከምዚ ይብል፣ ወሃድሱ መንፈሰ ልብክሙ ኣእምሮኹምን ኣተሓሳስባኹምን ሓድሱ። ስለዚ ብፍቅሪ እግዚአብሔር ተሳሒብና ብጾም ብጸሎት ብምጽዋት ብስግደት ተወሲና ለይትን መዓልትን ኣብ ተሰግሮ እግዚአብሔር ክንጽመት ይግባአና። እዚ ስለ ዝኾነ ከዓ ብንስሓ ብንጽህና ብቅድስና ንኽንነብር ሰብነትና ክንሕድስን ካብቲ ዝሓለፈ እዋን ብዝበለጸን ዝሐሸን መንገዲ መንፈሳዊ ዕብየት ክልወና ይግባእ። ስለዚ ኣብዛ ጊዜያዊትን ሓላፊትን ዓለም ሕሉፍ ኣበሳናን ሓጢአትናን ከይተጸባጸበ ብዓይነ ምሕረቱ ሓልዩ ክሳብ እዛ ሰዓት ብጥዕና ብሰላም ዘጽምሓና ኣብ ዕድሜና ዕድመ ወሲኹ ሓድሽ ዓመት ባሪኹን ቀዲሱን ምሃቡ ብተወሳኺ ካልእ ሓጢአት ክንፍጽመሉ ዘይኮነስ ንስሓ ክንኣትወሉ እዩ። ኣብ ርእሲኡ ድማ በዓልና ፍጹም ሓጎስ ምእንቲ ክገብረልና
ناتهم زي بلوم نديان عقمنا بزفقدو كاب زلنا بخفال بحبار كنحالفو حدرا نبل موداتا زي حدش عمت زي عمت سلام عمت رهوا عمت قسانت غيرو እግዚአብሔር نورها كرمتي باريخو بزنام أبقيلو بصحاي أبسيلو نزهبنا لملاميه كاب نطاري نفاري حليو فريقو كنحفسن كمؤون ناب برهان مسقلو بسلام كبصحنا قدوس فقادو يخونلنا እግዚአብሔር أملاخنا أبزل صحنا تمسجنا يخون بحقي إزدلنا يزمن زمن سلام غيرو فقرون بسلامون حزبنا هاجرنا سراويتنا بسلام كحلونا قدوس فقادو يقولنا እግዚአብሔር أملاك عبزا خبر تقلي نفاقر الاحوات نتصاوت تراخينا خلنا بزعلت تركابي كون زيوت زي لا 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 سب سب